ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ናይ ሎሚ ዓርቢ 27 ግንቦት ፈነወና ይፍልም ኣሎ። ምክትታልኩም ብኽብሪ ንዕድም። ኣብ ማእከላይ ባሕሪ ሃለዋት 75 ሓተት ዕቑባ ከም ዝተሳእነ ተገሊጹ። ኣብ ኢትዮጵያ ኣብዚ ክልተ ቅነ ልዕሊ 11 ጋዜጠኛታት ተኣሲሮም። ኣብ ሱዳን ወደብ ስዋኪን ወተሃደራት ድሕሪ ዘካየድዎ ኣድማ ባርዕ ኣጋጢሙ። هذه إذاعة إرنا. ናብ ዝርዝር ዜና ምስ ንሰግር ድማ፣ ዋሕዚ ሓተት ዕቑባ ብማእከላይ ባሕሪ እናዛየደ ኣብ ዝመጸሉ ወቕቲ፣ ኣብዚ ሳልስቲ ኣስታት 100 ሰባት ጽዒና ካብ ገማግም ባሕሪ ሊብያ ዝተበገሰት ናይ ጎማ ጃልባ ከም ዝጠሓለት ተገሊጹ። እታ ካብ ገማግም ባሕሪ ሊብያ ዝዋራ ካብ ዝተባህለ ከተማ ዝተበገሰት ናይ ጎማ ጃልባ ብማዕበል እናተደፍአት ስፋክስ ናብ ዝተባህለት ወደባይት ከተማ ቱኒዝያ ከም ዝበጽሐት ሰበ ስልጣን እታ ሃገር ኣመልኪቶም። ብመሰረት ሓበሬታ ሰበ ስልጣን ቱኒዝያ፣ ህይወት ንምድሓን ናብ ዝገበርዎ ጻዕሪ ኣስታት 24 ሰባት ካብ ባሕሪ ከውጹ እንከለዉ፣ ናይ ኣስታት 75 ሓተት ዕቑባ ሃለዋት ግን ኣይተፈልጠን። እዚ ከምዚ ኢሉ እንከሎ፣ ሓለዋ ገማግም ባሕሪ ሊብያ ኣብ ሳልስቲ እዚ 168 ሓተት ዕቑባ ኣብ ማእከላይ ባሕሪ ከም ዝሓዙ ገሊጾም። ኣዛዚ ናይቲ ኣብ ትሪፖሊ ዝማእከሉ ሓለዋ ገማግም ባሕሪ ሊብያ ብዝሃብኦ ሓበሬታ መሰረት፣ እቶም ሓተት ዕቑባ ካብ ገማግም ዛውያ ተበጊሶም ናብ ሃገራት ኤውሮጳ ንምስጋር ኣብ ዝተበገስሉ እዋን እዮም ኣብ ማእከላይ ባሕሪ ተታሒዞም። መንግስቲ ኢትዮጵያ ኣብዚ ክልተ ቅነ ልዕሊ 11 ጋዜጠኛታት ከም ዝኣሰረ ኣብ ኒውዮርክ ዝመደበሩ ኮሚቴ ምጥባቅ ጋዜጠኛታት ገሊጹ። እቲ ኣህጉራዊ ትካል ኣብ ዘርግሖ መግለጺ፣ መብዛሕትኦም እቶም ጋዜጠኛታት ብ19 ግንቦት ኣብ ክልል ኣምሓራን ከተማ ኣዲስ ኣበባን ብለይቲ ብሓይልታት ጸጥታ ከካብ ገዝኦም ከም ዝተወስዱ ኣረጋጊጹ። ብዝቐልጠፈ ክፍትሑ ድማ እቲ ትካል ጸዊዑ። ሓይልታት ጸጥታ መንግስቲ ኣብ ክልል ኣምሓራ ብስም ምኽባር ሕጊ ኣሽሓት ሰባት ኣብ ዝኣስሩሉ ዘለዉ እዋን እዮም ንጋዜጠኛታት ግዳያት ቀይዲ ዝገብሩ ዘለዉ። ኣብዚ ዝሓለፈ ዓመትን መንፈቕን ጋዜጠኛታት ብብዝሒ ብምእሳር ንመንግስቲ ኤርትራ ስዒቡ ኣብ ኣፍሪቃ ኣብ ካልኣይ ደረጃ ተሰሪዑ ዝርከብ መንግስቲ ኢትዮጵያ ኣቐዲሙ እውን ንወኪል መጽሔት ዘ ኢኮኖሚስት ምስጓጉ ይዝከር። ኣብ ሱዳን ጥንታዊት ወደብ ስዋኪን ባርዕ ኣጋጢሙ። እቲ ብሓሙስ 26 ግንቦት ዘጋጠመ ባርዕ ጠንቁን ዘውረዶ ዕንወትን ገና ምጽራይ ይካየደሉ ከም ዘሎ ንኣመሓዳሪ ናይታ ወደብ ጣሃ ኣሕመድ ሙክታር ብምጥቃስ ኣገልግሎት ዜና ፈረንሳ AFP ሓቢሩ። እታ ወደብ ወተሃደራት ብዘካየድዎ ተቓውሞ ቅድሚ ዘጋጠማ ባርዕ ንሓያሎ ሰዓታት ተዓጽያ ነይራ። እቶም ወተሃደራት ካብ ተልእኾ ድሕሪ ምምላሶም ሰናጥኦም ኣብቲ ወደብ ምስ ጠፍአ ተቓውሞ ከም ዘካየዱ እዩ ተጠቒሱ። ምምሕዳር እቲ ወደብ ምስ ላዕለዎት ኣዘዝቲ ሰራዊት ብምዝራብ ነቲ ተቓውሞ ከህድኦ ከም ዝኸኣለን እቲ ሰናጡ ድማ ኣብ ዝተረኽበሉ እዋን ነቶም ወተሃደራት ክርከቦም ምዃኑ ከም ዝተነግሮምን ራድዮ ዳባንጋ ካብ ፓሪስ ኣረዲኣ። ስዋኪን ካብ ፖርት ሱዳን ኣስታት 60 ኪሎ ሜተር ንሰሜን ርሒቓ እትርከብ ሓንቲ ካብ ጥንታውያን ወደባት ቀይሕ ባሕሪ እያ። ክቡራት ሰማዕትና፣ ዜና ተዛዚሙ ኣሎ።